ኣርእስተ ዜና። ሕብረ ብሔራዊ ሓድነትና ኣብ ፍትሕን ማዕርነትን መሰረታት ብምውዳድ ዝለምዐት ዝተኸበረትን ዝተሓፈረትን ኢትዮጵያ ነጽንዕ ኢሎም ፕሬዚዳንት ታዬ ኣጽቀሥላሴ። ብርሃን ኢትዮጵያ መሊኡ ንክኹላዕ ኢትዮጵያውያን ሓድነቶምን ሕብረቶምን ብምሕዳስ በርቲዖም ክሰርሑ ከም ዝግባእ ቀዳማይ ሚኒስትር ኣብይ ኣሕመድ ጸዊዖም። ካብ ወጻኢ ፕሬዚዳንት ዩክሬን ቮሎዲሚር ዘለንስኪ ተደራደርቲ ዩክሬንን ኣሜሪካን ጭቡጥ ለውጢ ኣየምጽኡን ኢሎም። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማኣዲ ዜና ጀሚርሎ። ማኣዲ ዜና ሒዘ ናዝሬት በሪሁ ሓቢረኩም ክጸንሕ። ፈለማ ሓጸርቲ ዜናታት። ሕብረ ብሔራዊ ሓድነትና ኣብ ፍትሕን ማዕርነትን መሰረታት ብምውዳድ ዝለምዐ ዝተኸበረትን ዝተሓፈረትን ኢትዮጵያ ነጽንዕ ኢሎም ፕሬዚዳንት ታዬ ኣጽቀሥላሴ። መበል 20 በዓል መዓልቲ ብሔረሰባትን ህዝብታትን ዲሞክራሲያዊ ምርድዳእን ሕብረ ብሔራዊ ሓድነት ብዝብል መሪ ሓሳብ ኣብ ከተማ ሆሳና ተኸቢሮም። ፕሬዚዳንት ታዬ ኣጽቀሥላሴ እቲ በዓል ኣመልኪቶም ኣብ ማሕበራዊ ሚድያ ገጾም መግለጺ ሰናይ ትምኒት መልእኽቲ እንኳዕ ኣብጽሐኩም ኣመሓላሊፎም። ኣብ መልእኽቶም ድማ ሕብረ ብሔራዊ ሓድነትና ኣብ ፍትሕን ማዕርነትን መሰረት ብምውዳድ ዝለምዐ ዝተኸበረትን ዝተሓፈረትን ኢትዮጵያ ነጽንዕ ኢሎም። ህዝቢ ክልል ማእኸላይ ኢትዮጵያ ሕቶ በሪ ባሕሪ ምላሽ ንኽረክብ ኣብ ጎኒ መንግስቲ ብምዃን እጃሙ ንኽዋጻእ ድልው ኢሎም ርእሰ ምምሕዳር እቲ ክልል ዶክተር እንደሻው ጣሰው። መበል 20 በዓል መዓልቲ ብሔራት ብሔረሰባትን ህዝብታትን ዲሞክራሲያዊ ምርድዳእን ሕብረ ብሔራዊ ሓድነት ብዝብል መሪ ሓሳብ ኣብቲ ክልል ከተማ ሆሳና ተኸቢሩ። ኣብቲ በዓል ቀዳማይ ሚኒስትር ዶክተር ኣብይ ኣሕመድ ሓዊሱ ላዕለዎት ሓለፍቲ ስራሕ መንግስቲ፣ ርእሳነ ምምሕዳር ክልላት፣ ከንቲባታት ምምሕዳር ከተማ፣ ተወከልቲ ብሔር ብሔረሰባትን ዕድመ ዝተገብረሎም ኣጋይሽን ተረኺቦም እዮም። ዶክተር እንደሻው ጣሰው ኣብቲ እዋን ከም ዝበልዎ፣ እቲ በዓል ብሔራዊ ምርድዳእ ብምጥንኻር ብሔራት ብሔረሰባትን ህዝብታትን ኢትዮጵያ ኣብ ሓደ መድረኽ ተረኺቦም ክዝትዩን ክደምቁን ዕድል ፈጢሩ እዮም። ከምኡ እውን ዜጋታት ኣብ ሃገራዊ ጉዳያት ዘትዮም ኣካል መፍትሒ ንክኾኑ ንምግባር፣ ሓበራዊ ዛንታ ኣብ ጽኑዕ መሰረት ንምንባርን ተቐባልነት ሃገረ መንግስቲ ክብ ንምባል ንዝተጀመረ ሃገራዊ ከይዲ ናይ ባዕሉ ኣስተዋጽኦ ዘበርክት ኢሎም። ናይዚ ዓመት በዓል ናይ ዘበናት ነስሓ መዛዘሚ፣ ምልክት መብሰሪ ሓዱሽ ወጋሕታን ዘበን ምብራኽን ኣሰር ዝኾነ ዓብዪ ግድብ ህዳሴ ኢትዮጵያ ዝተመረቐሉን ካልኦት ዓበይቲ ሃገራዊ ፕሮጀክታት ኣብ ዝተጀመርሉ እዋን ዝኽበር ከም ዝኾነ ዝተፈለየ ይገብሮ ኢሎም። ኢትዮጵያ ሉዓላውነት ምግቢ ብሓበራዊ ጻዕሪ ጋህዲ ብምግባር ሉዓላውነታን ብሔራዊ ክብራን ዝተማልአ ኮይኑ ጉዕዞ ምዕባላ ንኽዕወት እቲ ክልል ዝጀመሮ ጻዕሪ ኣጠናኺሩ ከም ዝቕጽል ገሊጾም። ብሔራዊ ረብሓ ሃገርና ንምሕላውን እናዓበየ ዝኸይድ ረብሓ ህዝቢ ንምኽባርን እናዓበየ ዝመጸ ጠለብ ህዝቢ ንምምላእ መሰረታዊ ዝኾነ ሕቶ በሪ ባሕሪ ምላሽ ንኽረክብ ኣብ ዝግበር ምንቅስቓስ ህዝቢ እቲ ክልል ኣብ ጎኒ መንግስቲ ጠጠው ብምባል እጃሙ ንምውጻእ ድልው ኢሎም። መበል 21 በዓል መዓልቲ ብሔራት ብሔረሰባትን ህዝብታትን ብኣሰናዳእነት ክልል ኦሮሚያ ክኽበር እዩ። መበል 21 በዓል መዓልቲ ብሔራት ብሔረሰባትን ህዝብታትን ኣብ ከተማ ጅማ ንኽሰናዳእ ሎም መዓልቲ ኣብ ክልል ማእኸላይ ኢትዮጵያ ከተማ ሆሳዕና ኣብ ዝተኸበረ በዓል መበል 20 በዓል መዓልቲ ብሔረሰባትን ህዝብታትን ንኽተሰናድእ ከም ዝተመረጸት ዕላዊ ተገይሩ እዩ። በዚ ድማ ርእሰ ምምሕዳር ክልላዊ ማእኸላይ ኢትዮጵያ ዶክተር እንደሻው ጣሰው ሰንደቕ ዕላማ እቲ ምስንዳእ ንርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ኣረኪቦም። መበል 20 መዓልቲ ብሔር ብሔረሰባትን ህዝብታትን ኢትዮጵያ ኣብ ወጻኢ ኣብ ዝርከቡ ኤምባሲታትን ቤት ጽሕፈት ቆንስላታትን ኢትዮጵያ ተኸቢሮም። እቲ በዓል ዲሞክራሲያዊ ምርዳእን ሕብረ ብሔራዊ ሓድነት ኣብ ትሕቲ ዝብል መሪ ሓሳብ እዩ ተኸቢሮም። ኣብቲ ኣከባብራ መራሕቲ ሚስዮን፣ ዲፕሎማት፣ ሰራሕተኛታት፣ ኣቦታት ሃይማኖት፣ ተወከልቲ ማሕበረሰብን ካልኦት ኣጋይሽን ተረኺቦም እዮም። መዓልቲ ብሔረሰባት ህዝብታትን ኢትዮጵያ መርኣያ ብዙሕነት ሕብረ ብሔራዊ ሓድነትን ብዘንጸባርቕ መልክዑ ተኸቢሩ ውዒሉ። ኣብ ቻይና፣ ኣሜሪካ፣ ፈረንሳይ፣ ጀርመን፣ ቱርክየ፣ ሕቡራት ዓረብ ኤምሬትስን ሳዑዲ ዓረብያ፣ ኳታር፣ ደቡብ ሱዳን፣ ቤልጂም፣ ፓኪስታን፣ ኮትዲቫር፣ ስዊድን፣ ሪፐብሊክ ኮርያ፣ ደቡብ ኣፍሪካ፣ ኣውስትራልያ፣ ዩጋንዳ፣ ሩዋንዳ፣ ጅቡቲ፣ ኬንያን ሶማልያን እቲ በዓል ካብ ዝተኸበረለን ሃገራት ገሊአን እየን። ሰላማዊ ልምዓት ቴክኖሎጂ ኒውክሌር ኢትዮጵያ ንሰላማዊ ግልጋሎት ጥራሕ ዝውዕል ከም ዝኾነ ኮሚሽነር ኮሚሽን ኒውክሌር ኢነርጂ ኢትዮጵያ ሳንዶካን ደበበ ገሊፆም። መድረኽ ዘተ መጀመሪ መርሃ ግብሪ ልምዓት ሓይሊ ኒውክሌር ኢትዮጵያ ከምኡ እውን መጀመሪ ስራሕ ኮሚሽን ኒውክሌር ኢነርጂ ኢትዮጵያ ይካየድ ኣሎ። ኣብቲ መድረኽ ሚኒስትር ጉዳያት ወፃኢ ዶክተር ጌዲዮን ጢሞቴዎስ፣ ኮሚሽነር ኮሚሽን ኒውክሌር ኢነርጂ ኢትዮጵያ ሳንዶካን ደበበ፣ ምክትል ዋና ዳይሬክተር ዓለም ለኸ ኣቶሚክ ኢነርጂ ሚካኤል ቹዳኮቭን ላዕለዎት ሓለፍቲ ስራሕ መዳርግቲ ኣካላትን ተረኺቦም እዮም። ኮሚሽነር ኮሚሽን ኒውክሌር ኢነርጂ ኢትዮጵያ ሳንዶካን ደበበ ኣብቲ እዋን ከም ዝበልዎ፣ ልምዓት ቴክኖሎጂ ኒውክሌር ኢትዮጵያ ድሕንነት ሓይሊ ብምርግጋጽ ኣብ ስግግር ቁጠባን ህንጸት ዓቕሚ ምጽዋር ነዊሕ እዋንን ዝተመስረተ ብሄራዊ ተበግሶ ልምዓት እዩ። ሰላማዊ ልምዓት ቴክኖሎጂ ኒውክሌር ኢትዮጵያ ንጹህ ቀረብ ሓይሊ ናይ ምፍልፋል ዓቕሚ ብምዕባይ ብማዕቐፍ ትግበራ ጥዕና፣ ሕርሻን ኢንዱስትሪን ምርምርን ዝተቓነየ ኢሎም። መርሃ ግብሪ ሰላማዊ ልምዓት ኒውክሌር ሳይንስ እውን ህይወት ኢትዮጵያውያን ብዝጭበጥ ዘመሓይሹ ረብሓታት ዝርከብሉ ዕድል ምርግጋጽ ከም ዝኾነ ተዛሪቦም። ቀዳማይ ሚኒስትር ዶክተር ኣብይ ኣሕመድ ካብ ጽባሕ ምብሳር ምረቓ ዓብዪ ግድብ ህዳሴ ኢትዮጵያ ኣብ ጉባ ካብ ክሳብ ኣብ ሩስያ ዝተኻየደ ዓለም ለኸ መድረኽ ኣቶሚክ ሓይሊ ኢትዮጵያ ንሰላማዊ ልምዓት ኒውክሌር ዘለዋ ቆራጽነት ምርግጋጾም ኣዘኻኺሮም። በዚ ድማ ኢትዮጵያ ቴክኖሎጂ ኒውክሌር ንሰላማዊ ግልጋሎት ጥራሕ ንምጥቃም ምሉእ ብምሉእ ቆራጽ እያ ኢሎም። ኮሚሽን ሓይሊ ኒውክሌር ኢትዮጵያ ብዝተዋሃቦ ግልጺ ስልጣንን ብዝተፈጠረሉ ጥንኩር መሓውር ምስ ዓለም ለኸ ኣቶሚክ ኢነርጂ ብቆራጽነት ከም ዝሰርሕ ኣረዲኦም። ኑ የኢትዮጵያ ልጆች፣ ብሔር ብሔረሰቦች፣ ኑ የኢትዮጵያ ልጆች፣ የጥቁር ሕዝቦች መናገሻ፣ የነጻነት ማስታወሻ፣ መላው ሕዝብሽን ተነቃንቆ፣ ጅምር ህዳሴሽ አንጸባርቆ። ማዕድ ዜናኹም ኣብ ምክትታል ትርከቡ። ሕዚ ድማ ብዝርዝር ናብ ዝሓረናዮም ጉዳያት ክንሓልፍ። ብርሃን ኢትዮጵያ መሊኡ ንክኹላዕ ኢትዮጵያውያን ሓድነቶምን ሕብረቶምን ብምሕዳስ በርቲዖም ክሰርሑ ከም ዝግባእ ቀዳማይ ሚኒስትር ዶክተር ኣብይ ኣሕመድ ጸዊዖም። ኢትዮጵያ ኩሉ ብሕታውነት ማዕርነት ተደሚሩ ዝነብረላ ሃገር ከም ዝኾነት እውን እቶም ቀዳማይ ሚኒስትር ገሊጾም እዮም። ኣባ ደመቀ ተወሳኺ ሒዙ ኣሎ። ኢትዮጵያውያን ወገኖቼ፣ አንድ ክር ደካማ ነው፣ ብዙ ክር ግን የማይበጠስ ገመድ ነው። ስንበዛና ስንሰናሰል በቀላሉ የማንበጠስ ጠንካራ ገመድ ስለሆን መተባበርን፣ መከባበርን፣ በጋራ መቆምን፣ ብሔራዊ ጥቅም ማስቀደም የሁላችን ሀብትና ስንቅ እንዲሆን አደራ እያልኩ፣ የሀገርን መሻትና የባዳን ክፋት መለየት ይጠበቅብናል። መበል 20 መዓልቲ ብሔር ብሔረሰባትን ህዝብታትን ኢትዮጵያ ኣብ ክልል ማእከላዊ ሆሳእና ከተማ ብድሙቕ ተኸቢሩ። ኣብቲ ስነ ስርዓት ተረኺቦም መደረ ዘስምዑ ቀዳማይ ሚኒስትር ኣብይ ኣሕመድ፣ ኢትዮጵያ ወናኒትን መግለጺት ብዙሓት ሕብራዊ ቀለማት ምዃና ሓቢሮም። ኢትዮጵያ በህብር ቀለም የሚሳል፣ በህብር ባህል የሚኖር፣ ኢትዮጵያ ብሕብርታት ቀለም ዝሰኣል፣ ብሕብርታት ባህሊ ዝንባር፣ ብሕብርታት ቋንቋ ዝንገር፣ ብሕብርታት ደም ዝተሰርሐ፣ ብሕብርታት ልምዓት ዝህነጽ፣ ብሕብርታት ጥበብ ዝሳገር፣ ኢትዮጵያዊነትን ኢትዮጵያን ዝነበሩ፣ ዝነብሩ፣ ዝጸንዑን ዘይናወጹን ምዃኖም ሎሚ ንጅግና ህዝቢ ሃድያን መላእ ኢትዮጵያን ብኹርዓት ክገልጽ ይፈቱ። ኢትዮጵያ ኩሉ ማሕበረሰብ ብሕውነታዊ ማዕርነት ተደሚሩ ዝነብረላ ሃገር ምዃና ቀዳማይ ሚኒስትር ኣብይ ኣሕመድ ኣብ ዘስምዕዎ መደረ ገሊጾም። የአፋር ዳጉ ለዳውሮ ኩራቱ፣ የሲዳማው ጨምበላላ ለአማራው ሐሴቱ። ዳጉ ዓፋር ንዳውሮ ኩርዓቱ፣ ጨምበላላ ሲዳማ ነምሓራ ሓጎሱ፣ ገዳ ኦሮሞ ንሃረሪ ምቾቱ፣ ሓወልትታት ኣኽሱም ንሃድያ ታሪኹ፣ ሓጹር ጀጎል ንቤንሻንጉል ሓድጉ፣ ቤተ መንግስቲ ፋሲል ንሃድያ ሃፍቱ፣ ዳንቶ ሶማልያ ንጋሞ ባህሉ፣ ክትፎ ጉራጌ ንሕድሕድ ኢትዮጵያዊ ጣዕሙ፣ ናይ ሕድሕድና ንኻልእ መልክዕ ክብሪ ዝኾነላ ኢትዮጵያ፣ እቲ ሓደ ልዕሊ እቲ ካሊእ ትሕት ኢሉ እንተይኮነስ፣ ኩላትና ብማዕርነት ብሕውነት ተረዳዲእና ተረኣኢና ብምድማር ኣተሓሳስባ ዝማዕበለት ኢትዮጵያ ንደቅና ንኽነውርስ ሓደራ ይብል። ብኣያታት ኢትዮጵያውያን ዝተረኽበ ናጽነት ብብልጽግና ክጸንዕ ምግባር ካብዚ ወለዶ ትጽቢት ዝግበር እዩ ዝበሉ እቶም ቀዳማይ ሚኒስትር፣ ብርሃን ኢትዮጵያ መሊእኻ ንምኹላዕ ኪዳንና ክነሐድስ ይግባእ ኢሎም። በአባቶቻችን ደም የወረስነውን ነጻነት በብልጽግና ማጽናት ከዚህ ትውልድ የሚጠበቅ ተግባር ይሆናል። ብደም ኣያታት ዝተመርሐ ናጽነት ብብልጽግና ምጽናዕ ካብዚ ወለዶ ትጽቢት ይግበር። ከተማታትና፣ ገጸራትና እናተለወጡ ኣብ ዘለውሉ እዋን፣ ሓድግታትና እናተሓደሱ፣ ኩርዓት ኣፍሪካ ኮይኖም እናተጋህዱ ኣብ ዘለውሉ ግዜ፣ ካብ ጽግዕተኛ ምግቢ ንምንጋፍ ሓረስቶትና እናጸዓሩ ኣብ ዝርከቡሉ እዋን፣ ሃፍቲ መዓድን እናተገለጸ፣ ሃፍቲ ቱሪዝምና እናዓንበበ፣ ምጥቃም ዓቕሚ ቴክኖሎጂ እናሰፍሐ፣ ብሓፈሻ ብኹሉ መመዘኒ ኢትዮጵያ ካብ ጸልማት ናብ ዋግዋጎ ወጋሕታ እናተሳገረት ኣብ ዘለትሉ ታሪኽ፣ ኣብ ሆሳና ከተማ ቃል ኪዳንና ዳግማይ ንምሕላውን ንምሕዳስን ስለተራኸብና፣ ኢትዮጵያ ንምጽናዕ ብሓባር ጠጠው ክንብል ይጽውዕ። ኢትዮጵያ ብዙሓት ዘይተተንከፉ ዓቕምታት ከም ዘለውዋ ዝገለጹ እቶም ቀዳማይ ሚኒስትር፣ ብልጽግና ኢትዮጵያ ግሁድ ንምግባር በርቲዕና ክንሰርሕ ይግባእ ክብሉ ኣገንዚቦም። የኢትዮጵያ ብልጽግና፣ የኢትዮጵያ ምሉእነት የሚጓደለው ኢትዮጵያውያን በህብረት በትጋት መስራት ካልቻሉ ብቻ ነው። ብልጽግና ኢትዮጵያ ዝጎደል ብሕብረትን ትግሃትን ተዘይሰሪሕና እዩ። እዚ ተገንዚብና፣ ሕብረ ብሔራዊ ሓድነትና ብምጥንኻር፣ ብገዛኣይ ታሪኽ እናተሓንበብና፣ ትካላዊ ለውጢ ህንጸት ሃገረ መንግስቲ ብምጽናዕ፣ ብሔራዊ ረብሓና ብስልቲ፣ ጥበብ፣ ውጽኢትን ክዕወት ብምግባር፣ ኩለ መዳያዊ ዕቤት ክነረጋግጽ ሓደራ ይብል። ኢትዮጵያውያን ብሓባር ጠጠው ብምባል፣ ብምትሕብባር፣ ብሓድነትን ምክብባርን ብሔራዊ ረብሓ ሃገሮም ክሕልዉ ከም ዝግባእ ቀዳማይ ሚኒስትር ኣብይ ኣሕመድ መልእኽቲ ኣመሓላሊፎም። መዓልቲ ብሔር ብሔረሰባትን ህዝብታትን ኢትዮጵያውያን ብምክብባርን ብማዕርነትን ብሓባር ናይ ምልማዕ ቃል ኪዳኖም ዘሐድስሉ ከም ዝኾነ ኣፈ ጉባኤ ባይቶ ፌዴሬሽን ኣገኘሁ ተሻገር ተዛሪቦም። ንጸብጻብ ሞላ ኣለማየሁ፣ በሪሁ ብርሃነ። ዲሞክራሲያዊ ምርድዳእ ንህብረ ብሔራዊ ሓድነት ብዝብል መሪሕ ሓሳብ ኣብ ከተማ ሆሳዕና ዝተኸበረ መበል 20 መዓልቲ ብሔር ብሔረሰባትን ህዝብታትን ኢትዮጵያውያን ብምክብባርን ብማዕርነትን ብሓባር ናይ ምልማዕ ቃሎም ዘሐድስሉ ምዃኑ ኣፈ ጉባኤ ባይቶ ፌዴሬሽን ኣገኘሁ ተሻገር ተዛሪቦም። ማንነታችንን ለዓለም ገልጸን የምናሳይበት፣ መንነትና ገሊጽና ንዓለም ነርእየሉ፣ ኩሎም መንነታትና ብማዕረ ዝተኣናገድሉ ሓቃዊ ስርዓት ፌደራል ኣብ ምህናጽ ኣብ ሓዱሽ ምዕራፍ ታሪኽ ከም እንርከብ ነግንዝበሉ፣ ብምክብባር፣ ብምድግጋፍን ብማዕርነትን ብሓድነትን ብሓባር ናይ ምልማዕ ቃል ኪዳንና ኣብ እነሐድሰሉ መዓልቲ ኮይና ነኽብሮ በዓል እዩ። ሓድነትን ምትእስሳርን ህዝብታት ንምርግጋጽ፣ ከምኡ ድማ ህብረ ብሔራዊት ኢትዮጵያ ብሰላምን ሓድነትን ኣጽኒዕኻ ንምቕጻል ኩሉ ብጽሒቱ ክፍጽም ከም ዝግባእ እውን መልእኽቲ ኣመሓላሊፎም። እንደኛ ብዝሃ ባህል፣ ከማና ብዝሃ ባህሊ፣ ቋንቋ፣ ሃይማኖትን ዝተፈላለዩ ኣረኣእያ ኣብ ዘለወን ሃገራት እቲ ብሕታዊ መድሓኒት ዲሞክራሲያዊ ምርድዳእ እዩ። ኩለ መዳያዊ ምዕባለ ንምርግጋጽን ዘላቒ ሰላም ንምዕሳል መንግስቲ ብትጋት እናሰርሐ ይርከብ። ብምዃኑ ነዚ ምንቅስቓስ ብሄር ብሄረሰባትን ህዝብታትን ኢትዮጵያ ተሓባቢሮም ናብ ልዑል ብራኸ ከብፅሕዎ ይግባእ። ርእሰ ምምሕዳር ክልል ማእኸላይ ኢትዮጵያ ዶክተር እንደሻው ጣሰው ብወገኖም፣ እቲ በዓል ንምጥንኻር ህብረ ብሄራዊ ፌዴራሊዝምን ንምህናፅ ሓበራዊ ተረኽን ዝለዓለ ግደ ከም ዘለዎ ተዛሪቦም። ብሄራዊ ረብሓታት ኢትዮጵያ ንምዕዋት ክልል ማእኸላዊ ኢትዮጵያ ብፅሒቱ ከም ዝፍፅም እውን ኣረጋጊጾም እዮም። ሀገራችን ሉዓላዊነቷና ብሔራዊ ክብሯን የተሟላ እንዲሆን፣ ሃገርና ሉዓላውነታን ብሄራዊ ክብራን ዝተማልአ ክኸውን፣ ጉዕዞ ብልጽግና እውን ክዕወት ዝጀመርናዮም ጻዕሪ ኣብ ምጥንኻር እዚ ክልል ዝገብሮ ጻዕሪ ኣጠናኺሩ ክቕጽል እዩ። ብሄራዊ ረብሓታት ሃገርና ንምርግጋጽን ጠለብ ህዝቢ ንምምላእ መሰረታዊ ዝኾነ ሕቶ ኣፍደገ ባሕሪ መልሲ ክረክብ ኣብ ዝግበር ምንቅስቓስ ህዝቢ ክልልና ኣብ ጎኒ መንግስቲ ብምዃን ግቡኦም ንምፍጻም ድልዋት ምዃኖም በዚ ኣጋጣሚ እዚ ከረጋግጽ ይደሊ። እቶም ርእሰ ምምሕዳር ኣብ ከተማ ሆሳእና ዝተጸንበለ ናይ ለምዘበን በዓል ብሄር ብሄረሰባትን ህዝብታትን ዕዉት ኮይኑ ክዛዘም ንዝተሳተፉ ኩሎም ኣካላት ምስግና ኣቕሪቦም እዮም። ኣብ ክልል ማእኸላይ ኢትዮጵያ ዝተኸበረ መበል 20 በዓል መዓልቲ ብሄር ብሄረሰባትን ህዝብታትን ኢትዮጵያ ኣዝዩ ድሙቕን ውቁብን ምዃኑ ተሳተፍቲ ኣባላት ጉጅለ ክልል ትግራይ ተዛሪቦም። ብዝተገበረሎም ኣቀባብላን ብዝረኣይዎ ስራሕቲ ልምዓትን እውን ከም ዝተደነቑ ወሲኾም ሓቢሮም። ሙሉ ብርሃን ግርማይ ኣዘራሪባቶም ኣላ። ንመጀመርያ ለኽኒ ዕድል ብጣዕሚ የቐንየለይ። ልመፀኹሉ ካብ ትግራይ እዩ። ትግርኛ ባህሊ ሒዘ እየ ልመፀኹ። ሽመይ ደማ ራሄል ገረሚካኤል ይበሃል። ልመፀኹሉ ወረዳ ደማ ኣፅወ እምበርታ ይበሃል፣ ሁራ 3። ለለ ምድላው ብጣዕሚ ኣነ ክገልፀ ይኽእል እዩ። ብእውነት ብጣዕሚ ደስ በሃሊ ዓዲ እዩ። ፍቕሪ ተቐባሊ እውነት ህዝቢ እዩ። ብጣዕሚ ኣኽብሮት እኒኦ፣ ፍቕሪ እኒኦ፣ ደስ በሃሊ ዓዲ እግዚኣብሔር ክገልፆ ይክእል እዩ። እና ብለይ ምርኣይና እስካ ህዚ ዝፀናሕናዮ ግዜ ሲ ብእውነት የናስሐካ እዩ። እና ኣብዚ ለለዉ ተጋሩ ካስ ብጣዕሚ ብዙሓት ተጋሩ እኒኦ፣ ፍቕሪ ዝኾነ ዓዲ እዩ ኢሎም ገሊፆምና እዮም። እና ብኣካል ርኢና ኢና። ካብ ቡታጅራ ኣትሒዙ እስካብ እዚ ለሎ ኣቀባብላ ብጣዕሚ ፍሉይ ዝኾነ ኣቀባብላ፣ ህዝቡ ፍቕሪ ዝኾነ ህዝቢ እዩ። ሓደ ነገር ዕብየት ዓድና ኢትዮጵያ ክነዕብያ እንተኮይና ሃምዚ ኢልና ተሓቢርና ብፍቕሪ ክነዕብያ ንኽእል ኢና ኩለና ብሓባር። እና ኩሉ እቲ ለሎ ብሄር መፂኡ እኒኦለስ ኩሉ እዩ ልፎትየካ። ተረዲእኪ? ፎቶ ምሳኻ ክለዓል ደስ ይብሎ። ማንም እዩ ዝፀልአካ የለ፣ ብሕማቕ ዓይኒ ዝጥምተካ የለ። ኣሕና ሃምቲ ንሕና ንፈትዮም፣ እሶም ለ ብጣዕሚ እዮም ልፈትዩና። እና እውነት ደስ በሃሊ ኣካይዳ ብሄረሰብ እዩ እኒኦ። ል20 ዓመት ህዝቢ ምኽባሩ ብጣዕሚ ደስ በሃሊ። ኣብ ሆሳእና ዓዲ ዝተኸበረ ብጣዕሚ ፍሉይ እዩ ተኻይዱና። እሺ፣ ስመይ ሚካኤለ ገረመድህን እየ ድበሃል። ድመጻኹሉ ካብ ትግራይ ኮይኑ ካብ ራያ ራዩማ ካብ ማጨው እየ ድመጻኹ። እና ብሄር ብሄረሰቦች ብጣዕሚ ደስ ድብል እዩ፣ ሸገ እዩ። በቃ ናመጀመርታ እዩ ዝሮም፣ ለማዓንቲ ናመጀመርታ እዩ መጸ። ኣቀባብላኡ ሆሳእና ብጣዕሚ ደስ ድብል፣ በቃ እንደ ካብ ዓቕሚ ድገልጾ ነገር የብለይ። ብጣዕሚ ደስ በሃሊ ሸገ እዩ። ሃም ዝብልና ሓድነትና ኣስመርና ኢትዮጵያዊ እንተኮይንና ኩላትና ሸገ እዩ ንኾኖ። ብጣዕሚ ካብ ቡታጅራ ድዩ ገለ ድበሃል ዓዲ ብጣዕሚ ክሳዕ ምሳሕ በሊዕና ነብርና ወስኹ በቃ ዳተባሃለ በየመገዱ ዳግነናዮ ከተማ ደስ በሃሊ ኣቀባብላ ደስ ኢልናዮ። ኣብዚ ከተማ ምሽርሻር ነበረ እዞም ብሄረሰብ ብጣዕሚ ፍቕሪ ሓድነት ዳርእየካ እዩ። በቃ እንኳዕ ኢትዮጵያዊ ኮንኩ ድብል ስምዒት እዩ እና እንኳዕ ኣውፅሐኩም እየ ድብል። ሽመይ እንዴት ኣሮሮ ይበሃል። ዝመጻኹሉ ካብ ዞባ ሰሜን ምዕራብ፣ ወረዳ ታሕታይ ኣድያቦ፣ ከተማ ሸራሮ፣ ብሄረሰብ ኩናማ እየ ወኪለ መጽየ። ዝመጻኹሉ ካብኡ እዩ ማለት እዩ። ዋይ፣ ምድላው ብጣዕሚ እዩ ደስ ዝብል። ምክንያቱም ክትሪኦ ከለኻ ፍቕሪ፣ ሓድነት ናይ ኩሉ በቃ ብሄር ክትእከብ ከለኻስ ብጣዕሚ ደስ ዝብል መግለጺ እንዲያም ስኢነሉ ደስ እዩ ዝብለኒ። ኣነ ብጣዕሚ ደስ ኢሉኒ። ዝነበረ ኣቀባብላ ካብታ መጀመርያ ጀሚርና ስጋብታ ንኣትወላ ፍቕራዊ ዝኾነ እዩ። ብጣዕሚ ደስ ዝብል። ኣብ መንገዲ እውን በቃ ብዝተፈላለየ ኣቀባብላታት እናገበሩ፣ ግብጃታት እናገበሩ ብጣዕሚ ደስ ዝብል ፍቕራዊ ዝኾነ ኣቀባብላ እዮም ገይሮምልና። መግለጺ እኮ የብለይን። ብጣዕሚ ደስ ዝብል ኣቀባብላ እዮም ገይሮምልና። ጽቡቕ። ያው ኣነ ዝብሎ፣ እዚ ከምዚ ዓይነት ሓድነታዊ ክንዕብዮ፣ ኩላህና ጠንኪርና ንሰላም፣ ንፍቕሪ፣ ሓቢርና ናይ ሰላም ዕብየት እንተኾይኑ ዓድና እውን ክትዓቢ እያ ዝብል እምነት ስለ ዘለኒ እዩ። እዚ ሓድነት እዚ ከዓኒ ክቕፅል ኣለዎ። በቃ ኩሉ እቲ መንእሰይ ካልእ ስራሕቱ፣ ድሑር ኣተሓሳስባታት፣ ፀቢብነት ገዲፉ ኣስፊሑ ነዚ ሓድነት እዚ ክቃለስ ኣለዎ ዝብል ያው ሓሳብ እዩ ዘለኒ። ኣብ ክልል ዓፋር ትሕቲ 52,000 ሄክታር ዝጸንሐት ሓራሲ መሬት ብዝተገበረ ጽዑቕ ጻዕሪ ኣብዚ ዝሓዝናዮ ዓመት ናብ 125,000 ሄክታር ምብራኽ ከም ዝተኻእለን ፍርያቱ ድማ ካብ 1.2 ሚልዮን ኩንታል ናብ 4.6 ሚልዮን ኩንታል ምዕባዩ ቢሮ ሕርሻን ሃፍቲ ተፈጥሮን ክልል ዓፋር ኣፍሊጡ። መርሃ ሰላም መረሳ። ኣብ ዝሓለፉ 7 ዓመታት ብመዳይ ሕርሻ ምዕቡል ምንቅስቃሳት ክህልዉ ሰፋሕቲ ስራሕቲ ኣብ ክልል ዓፋር ከም ዝተሰርሐ ዝገልጹ ምክትል ሓላፊ ቢሮ ሕርሻን ሃፍቲ ተፈጥሮን ሓላፊ ዘፈር ሆርቲካልቸርን ክልል ዓፋር ኣይተ ኣሕመዲን ኣሚን ኣብ መፍረያይነት እውን ምዕባለ ከም ዘሎ የረጋግጹ። በአጠቃላይ የክልሉ የእርሻ ልማት እንቅስቃሴ ሓፈሻዊ ምንቅስቃስ ልምዓት ሕርሻ እዚ ክልል ናብ ድሕሪት 7 ዓመታት ተመሊስና ክንርኢ ከለና ኣብዚ ክልል ብሕርሻ ዝለምዕ መሬት ትሕቲ 52,000 ሄክታር ንታሕቲ እዩ ነይሩ። ኣብ ዝሓለፉ 7 ዓመታት ግና ልዕሊ 125,000 ሄክታር እንዳለምዐ ይርከብ። ብሓፈሻ ቅድሚ 7 ዓመት ይፈሪ ዝጸንሐ ትሕቲ 1.2 ሚልዮን ኩንታል እዩ። ሕዚ ኣብ ዝሓዝናዮ ዓመት ግና ልዕሊ 4.6 ሚልዮን ኩንታል ይፈሪ እዩ ዘሎ። ምሩፅ ዘርኢ ንምፍራይ ልዑል ጻዕሪ እንዳተገበረ ይርከብ። ኣብ ወረዳ ዱብቲ ደበል ናሕል ቤይር ኣብ ዝበሃል ቁሸት ኢና ንርከብ። ያው ከምቲ ዝፍለጥ ኢትዮጵያ ብምግቢ ዓርሳ ንምኽኣል ኣዕርዮም ሰፋሕቲ ጻዕርታት እንዳገበረት እያ ትርከብ። ያው እቶም ዝተዋደዱ ጻዕርታት ብምግቢ ዓርስኻ ንምኽኣል ዝግበሩ ምንቅስቃሳት ዱልዱል ባይታ ክረግፁ ወይ ከዓ ኣብ ዱልዱል ፀፍሒ ክቕመጡ ባዕሉ ዝኸኣለ ግደ ኣለዎ። እዚ ንርከበሉ ሕርሻ ከባቢ 600 ሄክታር ዝመልእ ሕርሻ እዩ። ብብሄራዊ ክልላዊ መንግስቲ ዓፋር ዝበሃት ምሩፅ ዘርኢ መሰረት ብምግባር ምንቅስቃስ ዝሳለጠሉ ምሩፅ ዘርኢ ወይ ከዓ ምሩፅ ዓሌት ስርናይ ፈርዩ ያው እቲ ናይ ምሩፅ ዓሌት ሕፅረት ብምንካይ መዳይ ግድኡ እንዳተዋፀአ ዝርከብ ሰፊሕ ምንቅስቃስ ዝግበረሉ ባይታ እዩ ማለት እዩ። ሓይሲ ያሲን ሓይሲ ተቆጻጻሪ ባይታ መፍረዪ ምሩፅ ዘርኢ እዩ። ኣብ ልዕሊ 800 ሄክታር መሬት ምንቅስቃስ ይግበር ምህላውን እቲ ክልል ኣድላይ ዘበለ ደገፍ ገይሩ ናይ ወረዳን ቀበሌን ማሕበራቱ ብዕቱብ የንቀሳቕስ ምህላው ይገልጽ። በክልሉ ደረጃ ምርጥ ዘር ቢሮ ብዙ በክልል በኩል ብዙ ድጋፍ እየተሰጠ ነው። ብብርኪ ክልል ቢሮ ሕርሻ ምሩፅ ዘርኢ ብዙሕ ደገፍ እዩ ዝገብር ዘሎ። እዚ ናብ ወረዳን ጣብያን ክወርድ ተገይሩ እዩ እንዳተነጠፈ ዝርከብ። ኣብዚ ትርእይዎ ዘለኹም ምንቅስቃስ ይግበር ዘሎ ኣብ ልዕሊ 800 ሄክታር እዩ። ካብ 800 ሄክታር 500 ሄክታር ብዘርኢ ተሸፊኑ እዩ። 400 ሄክታር በቒሉ ኣሎ። እቲ ሚእቲ እውን ይስዕብ እዩ ዘሎ። ሕብረተሰብ እውን ብፅሒት ስራሕ ክህልዎ ዕድል ፈጢሩ እዩ። ካብ ኣርባዕተ ኣንፈት እዮም ዝመፁ። ኣብ ውዕውዕ ስራሕ እዮም ዝርከቡ። 300 ሄክታር ክንዘርእ ኣብ ምንቅስቃስ ንርከብ። እዚ ፈርዩ ዘርኢ ክነእቱ ጎስጓስ ተገይሩ ብዕቱብ እዩ ዝስራሕ ዘሎ። ዓሊ መሓመድ ዲን ብምግቢ ዓርስኻ ንምኽኣል ኣብ ዝግበር ጻዕሪ ግደ ወሲዶም ዝዋስኡ በዓል ሃፍቲ እዮም። ምስ ኮሚሽን ስግኣት ሓደጋ ውዕሊ ወሲዶም ናብ ስራሕ ከም ዝወፈሩ ይገልጹ እሞ እቲ ክልል ብልዑል ተበግሶ ምንቅስቃስ ይገብር ምህላው የብርሁ። ክልሉ አሁን በሰፊው እየተንቀሳቀሰ ነው ያለው በዚህ ጉዳይ ላይ ማለት ነው። እዚ ዛዕባ ቀንዲ ጠመቱ ገይሩ እቲ ክልል ብሰፊሑ እናተንቀሳቐሰ እዩ ዝርከብ። ንሕና ሰብ ውልቀ ሃፍቲ ኢና። ኣብ ምንቅስቃስ እጃምና ክነውፊ ዕድል ተዋሂቡና ኣሎ። ኣድላይ ደገፍ ተገይሩልና እዩ። ብመሰረት ዝኣተናዮ ውዕሊ 6,000 ኩንታል ምሸ ባሕሪ፣ 14,000 ኩንታል ስርናይ ንምፍራይ ምድላዋትና ወጊና ኢና። ከም ትርእይዎ ዘለኹም መሬትና ኩሉ ተሰናድዩ እዩ። ካሊእ ድማ ብተወሳኺ ንእታወት እቲ ክልል ጥረ ሱፍ ንምፍራይ ኣብ ፈተነ ኢና ንርከብ። 75 ሄክታር ብዘርኢ ሸፊና ዛዚምና ኢና። ኣብ ቀጸልቲ እዋናት ክሳዕ 300 ሄክታር ሽፋን ክህልወና ተሊምና ኢና። ስርናይን ምሸ ባሕርን ክሳብ 700 ሄክታር ሽፋን ክህልወና እውን ትልምና እዩ። ክልል ዓፋር ብዘፈር ብዙሕ ምንቅስቃስ ቁጠባ ብምግባር ሃገራዊ ሽቶታት ንምዕዋት ሰፊሕ ሃፍቲ ካብ ዝሓዙ ከባብታት ሃገርና ተጸራሒ እዩ። ዜና ወጻኢ። ፕሬዚዳንት ዩክሬን ቮሎዲሚር ዘለንስኪ ተደራደርቲ ዩክሬንን ኣሜሪካን ጭቡጥ ለውጢ ኣየምጽኡን ኢሎም። ኣብ ሚያሚ ፍሎሪዳ ንሰለስተ መዓልትታት ጻንሒት ዝገበሩ ተወከልቲ ኬቭን ዋሽንግተንን ዘተኦም ብኣወንታዊ ኩነታት እኳ እንተተዛዘመ ብወገን ዩክሬን ግና ቅርታ ከም ዘሎ ተገሊጹ እዩ። ነዚ ስዒቡ ዘለንስኪ ናብ ነባራት መሓዝቶም ኣውሮፓውያን ኣዚሮም እዮም ተባሂሉ እዮም። ድሕሪ እቲ ዘተ ፍሎሪዳ ዩክሬን ኣብ ጎኒ ኣሜሪካ ብምዃን ንዘላቒ ሰላም ምዕሳል ቆራፅ ምዃና ፕሬዚዳንት ዘለንስኪ ኣብ ቴሌግራሞም ጽሒፎም እዮም። ዘለንስኪ ናብ ለንደን ብምምራሕ ምስ ቀዳማይ ሚኒስትር ኬር ስታርመር፣ ፕሬዚዳንት ፈረንሳ ኢማኑኤል ማክሮንን ቻንስለር ፍሪድሪክ ሜርዝ ጀርመንን ክዝትዮም ተባሂሉ ትጽቢት ይግበር። ከም ጸብጻብ ራድዮ ፍሪ ዩሮፕ። ማዕዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ሕብረ ብሔራዊ ሓድነትና ኣብ ፍትሕን ማዕርነትን መሰረታት ብምውዳድ ዝለምዐትን ዝተኸበረትን ዝተሓፈረትን ኢትዮጵያ ነጽንዕ ኢሎም ፕሬዚዳንት ታዬ ኣጽቀሥላሴ። ብርሃን ኢትዮጵያ መሊኡ ንኽኹላዕ ኢትዮጵያውያን ሓድነቶምን ሕብረቶምን ብምሕዳስ በርቲዖም ክሰርሑ ከም ዝግባእ ቀዳማይ ሚኒስትር ዶክተር ኣብይ ኣሕመድ ጸዊዖም። ካብ ወጻኢ ፕሬዚዳንት ዩክሬን ቮሎዲሚር ዘለንስኪ ተደራደርቲ ዩክሬንን ኣሜሪካን ጭቡጥ ለውጢ ኣየምጽኡን ኢሎም። ዕለታዊ ማዕዲ ዜና ዝተኸታተልኩሞ ነይሩ። ንስለ ምክትታልኩም የመስግን። ማዕዲ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ምስ ዝተረፉ ምድላዋት ኢቲቪ ትግርኛ ሰናይ ምክትታል ክኾነልኩም ተመኒ። ብሩኽ ምሸት።